سلام ዝኸበርኩም ኣሕዋት ነዛ ቪድዮ ትሪኡ ዘለኹም ኩላትኩም መጀመርያ ሰላምታ ይብፃሕኩም እንታይ ክብል ደልየ ነዛ ቪድዮ ሎማዓንቲ ዝገብራ ዘለኹ ማለት እዩ ኣብ ሓደ ሰሚናር ኣብ ስቶክሆልም ዘለኹ ሕጂ ማለት እዩ እንታይ ክብል ደልየ ኣብ ዝኾነ ነገር ሓድሽ ጀካ ስራሕናስ ካልእ ነገር ክነጥፍ ኣለና ዝብል ሓሳብ ጊዜ መፅእ ዘለኹ ማለት እዩ እዚ ከዓ ኣብ ቢዝነስ ክኸውን ይኽእል ወይ ከዓ ቅድሚ ሕጂ ዝኾነ ጌርካዮ ዘይትፈልጥ ማለት እዩ ንነብስኻ ዝግብህ መፅሓፍ ምንባብ ክኸውን ይኽእል ንምዕባለ ዝኸውን ንነብስኻ ማለት እዩ እቲ ቀደምሲ ድሕሪ ሓደ ሰብ ዝሰርሕ ኮይኑ በቃ ከም ፅቡቕ እዩ ዝርአ ኣብ እቲ ሕብረተሰብ ኣብቲ ከባቢኡ ሕማቕ ኣይኮነን ኣዝዩ ፅቡቕ እዩ ማለት እዩ ከም ሕብረተሰብ ኣዝዩ ናይ ስራሕ ድሌት ኣለና ሕጂ ግን ኣብዚ እዋን እዚ እሱ ጥራሕ እኹል ኣይኮነን ማለት እዩ ካልእ ልዕሊ ብጀካ ስራሕኻ ካልእ ነገር ክትዓቢ ኣለካ ክትፈልጥ ኣለካ ግን ኣብዚኣ ጌጋ ከይትርድእኒ ክተመስግን የብልካን ማለት ኣይኮነን በቲ ዘለካ ትሕጎስ ኣለካ ተመስግን ኣለካ እሱ ዝበለፀ ነገር እዩ ማለት እዩ ግን ተወሳኺ ኣብ ሓደ ነገር ጥራሕ ተሓፂርካ ክትነብርሲ የብልካን ካብ ዝብል ሓሳብ እዩ ማለት እዩ እዚ ከዓ ኣነ ባዕለይ ብዝፈቶም ማለት እዩ ኣብዚ 2 ዓመት ከም ሰብ ብዙሕ ነገር ዓብየ ብዙሕ ይፈልጥ ኣለኹ ስለዚ ንበይነይ ሒዝዮ ስቕ ክብል ከዓ ከም ስስዐ ኮይኑ ስለተረዳእኒ ማለት እዩ ንገለገለ እውን ተዘራሪበ ዓዲመ ነይረ ግን ኣብ ናተይ ጥራሕ ኣይኮንኩን ይብለ ኣለኹ ሕጂ ግድን ምሳይ ንጠፉ ዘይኮነ ኣብ ዝኾነ ዝተፈላለየ ከም ተቐዲመ ዝበልክዎ ዋላ መፅሓፍ ኣንቢብካ ዘይትፈልጥ ኮንካ መፅሓፍ ምንባብ እውን ሓደ ስጉምቲ ንቕድሚት ማለት እዩ እታ ቀንዲ ንዓይ ኮይና ዝስማዓኒ ሕብረተሰብና እታ ቢዝነስ ትብል ቃል ድሕሪ ቢዝነስ ኣትዩ ካልእ ነገር እዩ ዝመስለና ንምንታይ ከምኡ ዘለኹ ኣነ ንባዕለይ እውን ከምኡ ነይረ ማለት እዩ ሓንቲ መፅሓፍ ምስ ኣንበብኩ ዘ ጎ ጊቨር ትብል መፅሓፍ ማለት እዩ ኣብቲ ናይ ቢዝነስ ዝብል ብዙሕ ነገር ቀይራትኒ ንዓይ ንምንታይ ማለት እዩ ምክንያቱስ እቲ ትራዲሽናል ወይ ኣብ ዱካን ገለ ብዓድና ንኣብነት ንኩሉ ክፈርድ ኣይክእልን እየ ግን ኣብ ዝኾነ ማለት እዩ ኣብ መሸጣ ናይ ዓድናስ ኣኽቢሩ ክሸጠልካ ወይ ገለ ኖርማል እዩ ማለት እዩ ከምዚ ከም ቢዝነስ እዩ ዝርአ ማለት እዩ ድሕር ኣኽቢርካ ሸጥካሉ እንተኸሲብካሉ ንሓደ ሰብ በቃ ቢዝነስ ማኒ ሰብ ገለ ኢኻ ትብል ማለት እዩ ሕጂ ከምኡ ስለዝነበረ ዋላ ኣነ እውን ቢዝነስ ዝበሃል ክነጥፍ ድሌት የብለይን ዝብል ኣተሓሳስባ እዩ ነይሩኒ ማለት እዩ እንድሓር ግን እታ መፅሓፍ ምስ ኣንበብክዋ መጀመርያስ ሓደ ቫልዩ ኢኻ ትቦ ነቲ ሰብ በቲ ደልይዎ ዘለዎ ነገር ማለት እዩ ባኒ እንድሕር ደልዩ ባኒ ትቦ ድኾነ ማለት እዩ ኣብ ዕዳጋ ተምፅእ ብኣዝዩ ፅፉፍን መጀመርያስ እቲ ናትካ ኢንቴንሽን ወይ ከዓ ናትካ ሓሳብ ናትካ ሃቐና ከመይ ገይሩ እቲ ሰብ እቲ ድልየቱ ይረክብ ማለት እዩ ብኡ መጠን ከዓ ግድን ከም ሰብ እንጀራ ክትገብር ትጅምር ኢኻ ንስኻ ማለት እዩ ግን ኩሉ ሻዕ እንድሕር ካብ ልብኻ ከምኡ ኢልካ ተተበጊስካ እቲ ሰብ እውን ናባኻ እዩ ዝመፅእ ማለት እዩ እንድሕር ክሕግዝ እየ ከበርክት የቕድም ቫልዩ ክህብ የቕድም እንድሕር ኢልካ ማለት እዩ ሕጂ ኣብ መወዳእታ ከም ፅሟቕ ማለት እዩ ዝኾነ ነገርሲ ክንጅምር ኣለና ፕሊስ ዝኾነ ዕድል ክመፀና ከሎ ዝኾነ ክዕድመና ከሎ ሰብ ብኔጌቲቭ ወይ ብገለ ክንርድኦ የብልናን ኩሉ ሰብሲ ኮነ ተበላፂ ከምዚ ክብለፅሎ እዮም ክወስድሎ እዮም ክትብል የብልካን ልክዕ ተበላፂ ሰብ ክህሉ ይኽእል እዩ ግን ንዓኻ ክሕግዝ ኢሉ ዝተበገሰ ሰብ እውን ክህሉ ይኽእል እዩ ስለዚ ፕሊስ ኣሕዋተይ ኣሓተይ ኩላትኩም ማለት እዩ ዝኾነ ነገር ነብስኩምሲ ዝብድህ ነገር ጀምሩ ማለት እዩ እቲ ግዜ ገና እዩ ዘሎ እቲ ዕድል ከዓ ሕጂ መፂ እንድሕር ኣሎ እንድሕር ሰሚዕኹም ኮንኩም ሃየ ተሳተፉ እዚኣ ክብል ኢለ እየ ካብ ፅቡቕ ድሌት ናይ ኩላትኩም ማለት እዩ ተበጊሰ እየ ማለት እዩ የቐኒየለይ ፅምኢልኩም ስለዝሰማዕኹምኒ ብሩኽ መዓልቲ ይግበረልኩም ቻው